ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ሶማል ዕላዊ ምብጻሕ ክገብር ምዃኑ ተሓቢሩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ሶማል ሓሰን ሼክ ማሕሙድ ንምርኻብን ዘተ ንምግባርን ናብ መቓዲሾ ሶማል ከምርሕ ምዃኑ ኣጃንስ ፍራንስ ፕረስ ዝተባህለ ማዕከን ዜና እዩ ሓቢሩ ዘሎ። እዚ ምብጻሕ ናይ ኣብይ ኣሕመድ ናብ ሶማል ከኣ ድሕሪቲ ኢትዮጵያን ሶማልን ብጉዳይ ሶማሊላንድ ናብ ወጥሪ ምእታወን ንመጀመርታ እዋን ዝግበር ምብጻሕ ክኸውን እዩ። ኣብቲ እታ ማዕከን ብዛዕባ እዚ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምብጻሕ ናብ ሶማልያ ኣመልኪታ ዘርጊሓቶ ዘላ ዜና፣ ብቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝምራሕ ላዕለዋይ ልኡኽ ኢትዮጵያ ሓሙስ ናብ መቓዲሾ ክኣቱ ምዃኑ ካብ ምንጭታት ቤተ መንግስቲ ሶማል ሓበሬታ ረኺበ እያ ኢላ። እቲ ዝግበር ምብጻሕ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከኣ ኣብ መንጎ ኢትዮጵያን ሶማልን ብጉዳይ ሶማሊላንድ ድሕሪ ዝተፈጥረ ዲፕሎማስያዊ ወጥሪ ኣብ ቱርኪ ስምምዕ ተገይሩ፣ እተን ሃገራት ነቲ ስምምዕ ኣብ ትግባረ ንኸውዕላ ንምዝራብ ከም ዝኾነ እውን ተገሊጹ ኣሎ። ኢትዮጵያ ዝሓለፈ ዓመት ወርሒ 1 ምስ ሶማሊላንድ ምስ ባሕሪ ብዝተኣሳሰር ናይ ምርድዳእ ሰነድ ድሕሪ ምፍራማ፣ እታ ንሶማሊላንድ ኣካለየ እትብላ ሶማል ምስ ኢትዮጵያ ኣብ ዲፕሎማስያዊ ወጥሪያ ክትኣቱ ተራእያ ዝነበረት። መንግስቲ ሶማል ከኣ ደገፍ ናይ ዝተፈላለያ ሃገራት ንምርካብ ፕሬዚደንት እቲ ሃገር ናብ ሙሉእ እቲ ዞባ ምብጻሕ ዘካየደ ኮይኑ፣ ጎረባብቲ ኢትዮጵያ ድማ ልኡላውነትን ግዝኣታዊ ሓድነትን ሶማል ከም ዘኽብራ ዕላዊ ገይረን ነይረን እየን። ይኹን እምበር ኣብ ዝሓለፈ ቀረባ ኣዋርሕ ነቲ ኣብ መንጎ ሶማልን ኢትዮጵያን ዝተፈጥረ ወጥሪ ንምፍታሕ ቱርኪ ከም መንጎኛ ኮይና ንክልቲአን ሃገራት ከተቀራርብ ድሕሪ ምጅማራ፣ ክልተ ግዜ ድሕሪ ዝተገብረ ናይ ሚኒስተራት ወጻኢ ጉዳያት ዝርርብ እተን ሃገራት ስምምዕ ገይረን ሓሰን ሼክ ማሕሙድን ኣብይ ኣሕመድን ኣብ ቱርኪ ተራኺቦም ነቲ ስምምዕ ፈሪሞም እዮም። መሰረት እቲ ስምምዕ ከኣ እተን ሃገራት ተወሳኺ ዝርርባት ከካይዳን ኣብ ትግባረ እቲ ስምምዕ ክዝትያን ዝተረዳድኣ ኮይነን፣ እዚ ሕጂ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ሶማል ዝገብሮ ምብጻሕ ድማ ከም ኣካል ናይቲ ኣብ ቱርኪ ዝተፈረመ ስምምዕ ኣብ ግብሪ ንምውዓሉ ዝግበር ዘሎ ጻዕርታት ምዃኑ እዩ ተገሊጹ ዘሎ። ህወሓት ነቲ ምስ ኤርትራ ርክብ ይገብር ኣሎ ዝብል ኣብዚ ዝሓለፈ ቀረባ መዓልታት ብገለ ማዕከናት ዜና ከምኡ ድማ ሰበ ስልጣን ኢትዮጵያ ክወጽእ ዝጸንሐ መግለጺታት ጠቐነ ከምኡ ድማ ሕቡእ ሽርሒ ዝተሰከመ ኣንጻር ስምምዕ ፕሪቶርያ ዝተላዕለ እዩ ብምባል ነጺግዎ። ህወሓት ኣብቲ ኣውጺእዎ ዘሎ መግለጺ ኣብ ትግራይ ዝበቆለ ጉጅለ ብሄራዊ ክሕደት ቅድሚ ኣዋርሕ ዝጠጅኦ ሓሶትን ጸለመን ሕጂ ሃገራውን ዓለም ለኻውን መልክዕ ንምትሓዝ ብምፍታን ህወሓትን ሰራዊት ትግራይን ምስ መንግስቲ ኤርትራ ሕቡእ ርክብ ከም ዝጀመሩ ኣምሲልካ ምግዋሕ ፍጹም ካብ ሓቂ ዝረሓቐን ዝኾነ ዓይነት መረዳእታ ክቐርበሉ ዘይክእልን ጥራይ ዘይኮነ ተቐባልነት ዘይብሉ ጠቐነ እዩ ብምባል እዩ ግብረ መልሲ ዝሃበ። ህወሓት ኣብቲ መግለጺኡ ቀጺሉ ብሽም ኣፍሪካ ኢንቴሊጀንስ፣ ኦሮሚያ ሜድያ ኔትወርክ ከምኡውን ብላዕለዎት ሓለፍቲ መንግስቲ ኢትዮጵያን ኣብ ርሑቕን ቀረባን ዘለዉ ኣባላት ጉጅለ ብሄራዊ ክሕደትን ህወሓትን ሰራዊት ትግራይን ኣንጻር መንግስቲ ኢትዮጵያ ንምስላፍ ምስ መንግስቲ ኤርትራ ይራኸቡ ኣለዉ ዝብል መቋረጺ ዘይብሉ ጠቐነታት ብምግዋሕ ኣንጻር ዝተጀመረ መስርሕ ሰላም ቁሉዕ ምንቅስቓስ ክገብሩ ይረኣዩ ኣለዉ። ክበልዕዋ ዝደለዩ ኣባ ጉምባሕ ዛግራ ይብልዋ ከም ዝበሃል እቲ ጠቐነ ሕቡእ ሽርሒ ዝተሰከመ ኣንጻር ስምምዕ ፕሪቶርያ ምዃኑ ህዝቢ ትግራይ፣ ህዝቢ ኢትዮጵያን ማሕበረሰብ ዓለምን ብግቡእ ክገንዘቦ ይግባእ። ህወሓትን ሰራዊት ትግራይን ኮነ ህዝቢ ትግራይ ስምምዕ ፕሪቶርያ ብምኡልነት ብምፍጻምን ኣብ ፍትሕን ልዕልና ሕግን ዝተሰረተ ውሑስ ሰላም ካብ ምርግጋጽ ወጻኢ ካልእ ሕቡእ ድልየት የብሉን ብምባል እውን ህወሓት ነቲ ዝቐረበሉ ክሲ ጠቐነ እዩ ብምባል ነጺግዎ ኣሎ። ብተወሳኺ ህወሓት ሰራዊትን ህዝብን ትግራይ ካብ ምፍራም ስምምዕ ፕሪቶርያ ክሳብ ሕጂ ንሰላም ዘለዎ ባህግን ቆራጽነትን ብተግባር ኣርእዩ ክብል እንከሎ፣ ኣብ መስርሕ ሰላም ተስፋ ኣይንቆርጽን ኢልና ንውሽጣውን ግዳማውን ሽርሕታት ተጻዊርና ኣብ እንሰርሓሉ ዘለና ኩነታት ሎሚ እውን ከም ትማሊ ዘይኮነ ምስሊ ብምትሓዝ ኣንጻር መስርሕ ሰላም ምንቅስቓስ ቀልጢፉ ክእረም ይግባእ። ከም ውድብ ሕጂ እውን ንሰላም ዘለና መትከላዊ መርገጺ ብዝኾነ መልክዕ ኣይልወጥን። ካብዚ ብምብጋስ ምስ ኩሎም ናይ ጎረባብቲ ክልላትን ሃገራትን ህዝብታት ሰላም ንምርግጋጽን ንምውሓስን ጻዕርና ክቕጽል እዩ። ክልላዊ፣ ሃገራዊ፣ ከባቢያዊ ጸገማትና ንምፍታሕ እቲ ቁልፊ ነገር ስምምዕ ፕሪቶርያ ብኣግባቡ ምፍጻም ስለ ዝኾነ ኩሎም ዝምልከቶም ኣካላት ብዕቱብ ንኽሰርሑ ጻውዒትና ነቕርብ ኢሉ። ከም ዝፍለጥ ኣብዚ ዝሓለፈ ቀረባ መዓልታት ኣፍሪካን ኢንቴሊጀንስ እትበሃል ቅድሚ ሕጂ ዘይተዘርግሑ ጸብጻባት እትዝርግሕ ማዕከን ኣብ ህወሓት ምስ ኤርትራ ርክባት ዝገበሩ ኣካላት ኣለዉ ክትብል እንከላ፣ ኣምባሳደራት ሃገራት ምዕራብ ናብ ትግራይ ኣብ ዝበጽሑሉ እዋን ድማ ኣምባሳደር ፈረንሳ ኣብ ኢትዮጵያ ምስ ዶክተር ደብረጽዮን ተራኺቡ ብዛዕባ ዘለዎም ስክፍታታት ከም ዝተዛረቡ እውን እታ ማዕከን ጽሒፋ ነይራ እያ። ብጀካ እዚ እውን ኣብ መንግስቲ ፈደራል ብደረጃ ሚኒስትርነት ስልጣን ዘለዎ ኣብርሃም በላይ ኣብ ትግራይ ምስ ሻዕብያ ዝተራኸበ ኣካል ኣሎ ብምባል ገሊጹ ዝነበረ ኮይኑ፣ ሕጂ ኸኣ ህወሓት ነዚ ብማዕከናት ከምኡ ድማ ብሰበ ስልጣን ኢትዮጵያ ዝወፀ መግለጺ እዩ ሓሶት ብምድጋም ሓቂ ክኸውን ኣይክእልን ብዝብል ኣርእስቲ ኣብ ዘውፅኦ መግለጺ ነጺግዎ ዘሎ። ኣምባሳደር ናይታ ኣብ ኤርትራ ኣብ ዝተፈላለየ ዓውድታት ወፍሪ ገይራ ዘላ ሃገረ ቻይና ዝኾነ ሊ ቺያንግ ናብ ዞባ ሰሜናዊ ቀይሕ ባሕሪ ብምብጻሕ ናብቲ ቀንዲ ምንጪ ጸዓት ኤርትራ ዝኾነ መደበር ጸዓት ሕርጊጎ ከም ዝበጽሐ ሓቢሩ። ንሱ ብመንገዲ ዕላዊ ሕሳቡ ናይ ቅድም ትዊተር ናይ ሕጂ ኤክስ ዘርጊሕዎ ኣብ ዘሎ ጽሑፍ ናብ ዞባ ሰሜናዊ ቀይሕ ባሕሪ ቀዳማይ ምብጻሕ ገይሩ ከም ዘሎን ምስ ኣመሓዳሪ እቲ ዞባ ከምኡ ድማ ሚኒስተር ሃብቲ ባሕሪ ከም ዝተራኸበ ናብ መደበር ጸዓት ሕርጊጎ ከምኡ ድማ ናብ ታሪኻዊ ቦታ ኣዱሊስ ምብጻሕ ከም ዘካየደን ብምግላጽ ንመጻኢ ብዛዕባ ክግበር ዝኽእል ምትሕብባር ድማ ተስፋ ከም ዘለዎ ገሊጹ ኣሎ። ኣብ ሱዳን ኣብ ዝካየድ ዘሎ ኩናት ሕጂ እውን ሰራዊት ሱዳን ኣብ ካርቱምን ከባቢኣን ገስጋስ የመዝግብ ከም ዘሎን ሓይልታት ቁልጡፍ ደገፍ ከኣ ንድሕሪት ይምለሱ ምህላዎምን ተገሊጹ። ናይዚ ውጽኢት ከኣ ኣብ ካርቱም ጸንሑ ገለ ላዕለዎት መራሕቲ ሓይልታት ቁልጡፍ ደገፍ ናብቲ ዕርዶም ዝኾነ ዳርፉር ይምለሱ ምህላዎም ተገሊጹ። ማዕከን ዜና ሱዳን ትሪቢዩን ነቲ ዘሎ ኩነታት ኣመልኪታ ዘርጊሓቶ ኣብ ዘሎ ሓበሬታ ሰራዊት ሱዳንን ንሰራዊት ሱዳን ዝድግፉ ዘለዉ ህዝባውያን ምንቅስቓሳትን ኣብ ልዕሊ ሓይልታት ቁልጡፍ ደገፍ ኣብ ካርቱም ጥራይ ዘይኮነ ኣብ ጻዕዳ ኒል ከምኡ ድማ ሰሜን ኮርዶፋን መጥቃዕቲ ይፈጽሙ ከም ዘለዉ ኣብ ዞባ ጻዕዳ ኒል ከኣ ትማሊ ንከተማ ኣልቐጣይና ክቆጻጸር ከም ዝኸኣለን ኣብ ሰሜን ኮርዶፋን ከኣ ንኣልኡበይድ ካብ ከበባ ሓይልታት ቁልጡፍ ደገፍ ከም ዘውፅኣን ሓቢራ። ብተወሳኺ ሰራዊት ሱዳን ብዝገብሮ ዘሎ መጥቃዕትታት ሓደ ካብቶም ኣገደስቲ ናብ ካርቱም ኣብ ዘእትዉ ኣፍ ደገ ዝርከብ ቢንቶ ሱባ ኣብ ቁጽጽር ከም ዘእተወን እዚ ሕጂ ኣመዝጊብዎ ዘሎ ዓወታት ድማ ንሓይልታት ቁልጡፍ ደገፍ ኣብ ካርቱም ዘለዎም ህላወ ዝድርትን ንድሕሪት ዝመልስን ምዃኑ እውን ገሊጻ ኣላ። ናይዚ ሕጂ ሰራዊት ሱዳን ዝገብሮ ዘሎ መጥቃዕትታት ድማ ኣብ ኡምዱርማን ከምኡ ድማ ኣብ ካልእ ክፋላት ካርቱም ዝጸንሑ ላዕለዎት ወተሃደራውያን መራሕቲ ሓይልታት ቁልጡፍ ደገፍ ኣብ ኢድ ሰራዊት ሱዳን ከይኣትዉ ናብቲ ቀንዲ ዕርዶም ዝኾነ ዳርፉር ገጾም ከይዶም ከም ዘለዉ ተገሊጹ ኣሎ። ሓደ ካብዚኦም ድማ ናይ ጀነራል ማዕረግ ዘለዎ ዓብደራሕማን ኣልቁቲ ዝበሃል ኮይኑ ካልኦት ኣብ ቤት ጽሕፈት መራሒ ሓይልታት ቁልጡፍ ደገፍ መሓመድ ሓምዳን ደግሎ ዝመርሑ ላዕለዎት ሰበ ስልጣን እውን ካብ ካርቱም ወፂኦም ናብ ኣብ ዳርፉር እትርከብ ከተማ ኒያላ ከይዶም ምህላዎም እያ ገሊጻ። እቶም ተሪፎም ዘለዉ ገለ መራሕቲ ሓይልታት ቁልጡፍ ደገፍ ድማ ሰራዊት ሱዳን ብዝፍጽሞ ዘሎ መጥቃዕትታትን ብዘርእዮ ዘሎ ገስጋስን ኣብ ውሽጢ ካርቱም እቲ ሓደ ምስ ተታሕዘ ናብቲ ሓደ ካልእ ቦታ እንዳቐየሩ ከም ዝርከቡ እያ እዛ ማዕከን ጸብጺባ ዘላ። ብጀካ እዚ ድማ ሰራዊት ሱዳን ኣብ ምብራቕ ፈለግ ኒል ካብ ዓወት ናይ ዞባ ኣልጀዚራ ብዝመጹ ሓይልታቱ ተደጊፉ ሓያል መጥቃዕቲ ዘካይደሉ ዘሎ ምስ ሓይልታት ቁልጡፍ ደገፍ ኣብ ውግእ ተጸሚዱ ምህላው ተገሊጹ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።